ሰላም ክቡራትን ክቡራንን ተኸታተልቲ ተስፋሪምና ከመይ ትኾንዩ ንሎሚ ኣባ ተክለ ሃይማኖት እንታይ ኮም እዩ ብዝብል ኣርእስቲ ሓደ ትሕዝቶ ሒዘልኩም ቀሪበ ኣለኹ ኣብዚ ዝቐነየ ናይ ኣወል ስዒድ ቪድዮ ብዙሕ ርእቶታት ክወሃብ ቀኒዩ ኣሎ ሃይማኖትና ተዳፊርካ ጻድቃናትና ደፊርካ ዝብል ብዙሕ ርእቶታት ቀሪቡ ኣሎ ግን ኣባ ተክለ ሃይማኖት እንታይ ኮም እዩ ኢለ ክሓቶም ምደልነቶም ከምኡ ዝበሉ ሃይማኖት ወይ እምነት ንእግዚኣብሔር እዩ ንሓደ ኣምላኽ እዩ ኣስላማዩ ክርስትያናዊ ሂንዱ ቡድሃ ኩሉ ንሓደ ኣምላኽ እዩ ዝኣምን ሓደ ኣምላኽ እዩ ዘሎ ኣብዚ ዓለም እዚ ምናልባት ዝተፈላለየ መንገዲ ንዕኡ ተንፀባርቀሉ መንገዲ ክህሉ ይኽእል እዩ ምስ ኦርቶዶክሳዊ ቤተክርስትያን ብዝተኣሳሰር ግን ኣብ ኢትዮጵያ ዝተሰርሐ በደላት ብሽም ሃይማኖት ብዙሕ ገበናት ኣሎ ካብኡ ሰጊሩ ድማ እቲ ኣብ ኢትዮጵያ ዝነበረ ፖለቲካዊ ስልጣን ንሃይማኖት ከም መሳርሒ ብምጥቃም ኣብ ኤርትራ ዝገበሮ ዕንወት ኣዝዩ ከቢድ እዩ ሓደ ግዜ ሃይማኖትን ፖለቲካን ንፍለዮ ተባሂሉ ይዝረብ እዩ ሓደ ግዜ ከዓ ፖለቲካን ሃይማኖትን ክትሓዋወስ ይፍተን እዩ ሓንቲ ሃገር ዘይ ሃይማኖታዊ መንግስቲ እንተዳ ኣለዋ ሃይማኖትን መንግስታዊ ምሕደራን ክትፈላለዮ ክትክእል ኣለዋ ስለዚ እዚ ኣባ ተክለ ሃይማኖት ዝበሃል ወይ እውን ሃይለ ስላሴ ኢልና እውን ተጀሚርና ወይ ኩሎም ቶም ኣብ ስልጣን ዝመፁ ካብ ሃፀይ ቴድሮስ ሃፀይ ዮሃንስ ይኩኖ ኣምላክ ሃፀይ ምኒልክ ራእሲ ተክለ ሃይማኖት ዝበሃል እውን ናይ ጎጃም ዝነበረ እሱ እዩ እዚ ኣባ ተክለ ሃይማኖት ዝበሃል እውን ኣብ ኢትዮጵያ ዝሰርሕዎ ታሪክ ብዙሕ ኣዕናዊ ዝኾነ ነገራት ኣሎ ኣብ ኤርትራ ከዓ ከምኡ ማለት እዩ ስለዚ ሓደ ሰብ ኣስላማይ ስለ ዝኾነ ብዛዕባ ሃይማኖትካ ስለ ዝተዛረበ ወይ ኣብ ሃይማኖትካ ብዛዕባ ዘለዉ ኣዕኑድ ስለ ዝተዛረበ ኣንጻርካ እዩ ተዛሪቡ ማለት ኣይኮነን ንፖለቲካ ኤርትራ ዘበላሹ ንፖለቲካ ናይ ህዝቡ ናይ ገዛ ህዝቡ ዘበላሹ ናይ ውሽጢ ሃገር ይኹን ናይ ባዕዲ መራሒ እንድሕር መፅዩ ክትቃወሞ ጌጋ እዩ ካብ ክብርታት ናይ ሕብረተሰብ ካብ ክብርታት ቶም ፅሑፋት ናይ እምነትካ ዝብልዎም ወፃኢ እንድሕር ተገይሩ ክትዛረብ ፀገም የብሉን ንኣብነት ጳጳስ ናይ ካቶሊካዊት ቤተክርስትያን ኣብ ቫቲካን ንግብረ ሰዶም ዝምልከት ድጋፋት ኣብ ዝሃበሉ ብዙሓት ኣብያተ ክርስትያናት ተቃውሞነኦ ሓንቲ ካብተን ዝተቃወመት ቤተክርስትያን ካቶሊካዊት ቤተክርስትያን ኤርትራ እያ ስለምንታይ ሽዑኡ ድጋፍ ንካቶሊካዊት ቤተክርስትያን ኤርትራ ዘይተዋህበ ወይ እውን ተቃውሞ ንጳጳስ ናይ ቫቲካን ወይ ናይ ካቶሊካዊት ቤተክርስትያን ዓለማዊት ካቶሊካዊት ቤተክርስትያን ዘይተዋህበ ሕጂ ፈሊኻ ሃይማኖት ከም መሳርሒ ምጥቃሙ ጌጋ እዩ ኣብ ኢትዮጵያ ግን ንኣብነት ሃይለ ስላሴ ከም ሽም ስለምንታይ እዩ ሃይለ ስላሴ ተባሂሉ ተፈሪ መኮንን እዩ ሽሙ ሃይለ ናይ ስላሴ ከም ዘለዎ ኣምሲላ ቤተክርስትያን ነዚ ንጉስ እዚ ሸይማቶ እዚ መሳርሒ እዚ ኣብ ካልኦት ሃገራት እውን ዝካየድ ነይሩ እዩ ቤተክርስትያን ዝለዓለ ስልጣን ኣብ ልዕሊ መንግስታት ኣብ ዝነበረሉ ግዜ ኣብ ሮማ ከምኡ እዩ ነይሩ ድሓር ካልእ መልክዓት እናሓዘ መፅዩ ስለዚ ሃይማኖት ወይ እምነት ኣብ ትሕቲ ሓደ ኣምላኽ እንተደኣ ኮይኑ ንሓደ ኣምላኽ ምስጋድ እዩ ንሓደ ኣምላኽ ምእማን እዩ መወዳእታ ድማ መንፈሳዊ ጥዕና ንምርካብ እዩ ንሰባት ንምድሓን እዩ ሰባት ንምቕታልን ሰባት ንምፅራፍ ኣይኮነን እዚ ዝካየድ ዘሎ ፀርፍታት ፀግዒ ሒዝካ ኣነ ከምዚ ኣንታ ከምዚ ዝበሃል ጉጉይ እዩ ደቂ ሓደ ኣምላኽ ደቂ ኣዳምን ሄዋንን ዝኾኑ ሰባት ፀፀግዖም ሒዞም ሸኸ ያልዒልካለይ ኣቡነ ያልዒልካለይ ተባሂሉ ዝግበር ዘሎ ምትህኑኻት ክንብሎ ንኽእል ኢና ጌጋ እዩ ንህይወት ናይ ሰባት ዝበልዕ እምነት ንህይወት ናይ ሰባት ኣብ ሓደጋ ዘውድቕ እምነት ኣበይ እዩ መሰረቱ ፅልኢ ፀርፊ ምንኣስ ክሳብ ናብ ምፍካርን ከነርኤካ ኢና እንታ ከምዚ ናብ ምባልን ዝወስድ እምነት እንታይ እዩ እምነት ንሰብኣውነት ኣይኮነን ድዩ እምነት ንድሕነት ኣይኮነን ድዩ ሰብሲ ንነብሱ ኣብዚ ዓለም ብቕንዕና ብንፅህና ነቢሩ ኣብታ ትመፅእ ዓለም ድማ ወይ ኣብታ ቤት ኣምላኽ ድማ ናይ ሓዋሩ ናይ ዘለኣለም ህይወት ንምርካብ እንደይኮነን እሞ እንታይ ደኣ እሞ
أبز عالم كله نزع عالم كواب بغنعنا بنتنا خيم برو زين برو سرح الناس رح يزنبر زلو سلازي زوم تتقيسهم زلو أبات خل هيمانوت تجارب بزحت جزء تزاريبهم لهم توم مهاراتهم زبالو وي توم بوليتيكاو سمعتات زلوهم ويونا يحوحات مسارح خوينهم زسرحو زنبرو نزي أبات خل هيمانوت إلهم موز تبهله وي جيرهم موز تبهله وي تحيفهم موز تبهله كبرنا جست نبلو فتحنا جست نبلو تتصحيفيو سلازي فتحنا جست ندحر تتصحيفو فتح زوهب دونيرو كبرنا جست زبهال كخمايو كأوناو تي أبيرترا تتصحف حقتات ندابا ناي أدكما ملقا ناي ميعم حزاوي أرجنا تقلبا ناي منسع ناي عفار ناي نارا ناي بوزحات بهيرات أبيرترا زلو حقتات فريها أجزابير كم زلو أنا تصيرو جن نخبرت ناي سب نخبرت ناي إنسسا نخبرت ناي كباب نمثلات ناي هتان نمثلات ناي إنسساتات كسب أب كبد ديو نزلو سجا زي لبسه دق خيترفه مثلات ذهب حقتات صحيفهم أنت أروجن ناي حد أمنت أجع زحزة نجوساوي بيتسب أخبيرو نتي على موسب زرقت ناي باريان مسفنن أما حدرا زمرق أتحزاز نبرو فتح نجس ويكبر نجس تدمه صديقه مالت إزي أب إثيوبيا تراي زي كنا أب كالوت النجوساوين سرعات زنبرون هاجرات زنبري سلازي حل النجوس أنت دقا بتكريستيان تمرقو ويتقبئو أنصار حزبي أنصار مسألة نايدك سب قويمو سب حدلو سب قتيلو سب بايسو كريستيان زخونه سب أسلامي زخونه سب هندو زخونه سب ويكال زخونه يكون سب كقاومو يزغبا نت نغوستن نتوم نتسرحت زمرقو كهناتن كقاومو يغبايو سلازي ازي ابا تقل هيمانوت غيرومو وي صحيفومو وي ونا تاتاتيمو زبحال زلو حقتات كل سب كقاومو زغبايو كومون دحر كوينو حدا مسلات ناي حزبي خمزرغص زغبره نغوس كاهن وي ابا كنتصق طراي زلو كوقس طراي زلو كم قبول كوسد يبلون مالتيو منالبات قاليهم ناتنايو زي ناتنايو نو ناي شوائيو نو ناي تنبينيو تباهيلو اب تግራይ مسحابات يغبريو او خياتنا ግን ሓደ እግዚአብሔር አሎ ሓደ ፈጣር አሎ ንዑኡ አሚንና ሰብአዊ ዝኾነ በመሰረት እምነት አቡኻን አዲኻን በመخبار ሕጊ ናይ አምላኽ በመእዛዝ ን ዓርክኻ ከም ብጻይካ በምርአይ ካብ ስርቅን ዝሙትን በሐሶት መምስካርን ካልእ ምትላልን ደው ኢልካ ንጽህናኻ ከተረጋግጽ ምኽአል ሰብአዊ መስለና አና እስላማ ይኹን ክርስቲያን ይኹን ሰብ ስለ ዝኾነ ጥራይ ተኽብሮ እምነቱ ገይሩ ከኸይድ እምነትካ ኣይተንክፈልካ እጂ ኣወል ስዒድ ገዲፍናቲ ካልእ ፖለቲካዊ ጥሙሑክ ፖለቲካዊ ዕላምኡ ገዲፍና ኣብዛ ነጥብ እዚኣ እንተ ደኣ ንህዝቢ ኤርትራ ዝብድል ንህዝቢ ኤርትራ ኣብ ናይ ባርያን መስፍንን ወይ ጊላን መስፍንን ዝእቱ ኩነታት ዘረጋገጽ ሕግ እንተ ደኣ ነዲፉ ሕግ እንዳባኸ በንጻሩ ዝቆመ ሕግታት እንተ ደኣ ነይርዎ እንተ ነፀጎ እንታይ ፀገም ኣሎ ነቲ ዘሎ ስርዓት ኣይነፀጎን ደጊፍዎ ኣብኡ ክንዛረብ ንኽእል ኢና ስለምንታይ ኢኻ ነዚ ፍትሃ ነገስቲ ዝበሃል እዚ ነፂግካ ነቲ ዘሎ ስርዓትከ ከም ቅቡል ስለምንታይ ኢኻ ትወስዶ ነቲ ዝገብሮ ዘሎ ሕግታት ወይ ካልእ ንትግባረ ናይ ሕግታት እንዳባ ኣብ ገጠራት ከመይ ኣሎ ኢልካ ዘይትፍትሽ ሕጊ ሰፊኑሎ ድዩ ኣብ ኤርትራ ኢልካ ዘይትፍትሽ ኢልካ ክሕተት ከኣልኸውን ከም ሰብ بلوزب من قدي ببسلت بهدأت صباح زبلت معلتي كاب لومي زحشت وين زلو شجرات بزغرف من قدي هنت أخهنت أقداسيو كم سباي قاوموني جن أنا حد الشيخ تسقع حيزة نسب كما قلتو وي تسل كسبخ هيدلني نحد كهن وي نحد أبون نحد أبا تسقع حيزة نسب صلغ سبخ ወይ ክጻረፍ አይደለኔ
ሓደ ካህን ወይ ሓደ ሸኽ ሓደ ጳጳስ ሕሩይ ናይ እግዚኣብሔር ክኸውን ይኽእል እዩ ግን መጀመርታ ከማይ ሰብ እዩ ስጋ ኣለዎ ነቲ ስጋዊ ነገሩ ከኽብረሉ ኣለኒ በደል እንድሕር ገይሩ ኣብ ልዕሊ ስጋይን ስጋ ካልኦትን በደል እንተደኣ ገይሩ ኣብቲ መንፈሳዊ ህይወት ናይ ካልኦት ግን ክቃወሞ ክኽእል ኣለኒ ስለዚ ኣባ ተክለ ሃይማኖት ኣብቲ ግዜኦም ኣብ ልዕሊ መንፈሳዊ ጥዕናን ኣካላዊ ጥዕናን ናይ ሰባት በደል ዝገብር ነገራት ንኽትኣታቶ ምስ ነጋውስ ወጊኖም ዝሰርሕዎ ስራሕ እንተተነቕፈ ኩሉ ሰብ ክድግፎ ኩሉ ሰብ ከጣቃዓሉ እዩ ዝግባእ ብፍላይ ምስ መምጻእ ናይ ይኩኖ ኣምላክ ድሕሪ 1270 ኣብ ኢትዮጵያ ናይ ኣገው ወይ ዛግወ ስልጣነ ኣፍሪሱ ምስ መፀ ብሽም ሃይማኖት ኣብ ኢትዮጵያ ዝመፀ ሞኽኣ ጽልኡ ከዓ ኣብ ኤርትራ ዝተረኣየ ድሓር እውን እናማዕበለ ብዝመጻሉ ግዜ ብሃይለ ስላሴ ኣብ ኤርትራ ዝተፈጥረ ናይ ክርስትያንን እስላምን ምፍልላይ ብኡ ዝተፈጥረ ዕንወት ቀሊል ኣይኮነን በቲ ዘሎ መንግስቲ ዝፍጸም ዘሎ በደላት ድማ ማዕረ ማዕሪኡ ክንቀፍ ኣለዎ ቅቡል ዝኾነ ይኹን በደል ብሸኽ ብቐሺ ብዓለማዊ ብመምህር ብተማሃራይ ብፖሊስ ብወታደር ብዝኾነ ይኹን ሰብ ዝተፈጸመ በደል ኖቅ ክበሃል ክኽእል ኣለዎ ሰብ ብናጽነት ክነብር ኣለዎ ሰብ ብሓርነት ክነብር ኣለዎ ሰብ እሱ ዘድመፀሉ ሕግታት ነጊሱ በቲ ሕግታት ተተማሓዲሩ ክነብር ኣለዎ ቅቡል እንተዘይኮነ ግን እቲ ተጋጊኻ ንብለሉ ኣገባብ ናይ ጽልኢ እንተዘይኮነ ይሓይሽ እዩ እቲ ንሰብ ንነቕፈሉ ኣገባብ ንጽባሕ ንግሆ ከዓ ከመያ ነይራ ስለምንታይ ኻ ከምኡ ጌርካ ተመሊስካ ክትፍትሾ ትኽእል ክኸውን ጽቡቕ እዩ ጽልኢ መስሪትካ ደድፋዕካ ሒዝካ አንታ ከምዚ ትበሃለሉ ተዘይኮነ ይምረጽ ማለት እዩ ስለዚ ኣባ ተክለ ሃይማኖት ከም ሰብ ኣብ ታሪክ ኢትዮጵያ ብጽቡቕ ዝለዓሉ ሰብ ኣይኮነን ናብነት ቀሺ ዲሜጥሮስ ኣብ ታሪክ ኢትዮጵያ ኤርትራን እንታይ የንበዲሎም ኤርትራ ናጽነታ ከይትረክብ ምእንቲ ክንደይ ካህናት እዮም ምስ ሃይለ ስላሴ ወጊኖም ንሃይለ ስላሴ ደጊፎም ስቃይ ናይ ህዝቢ ኤርትራ ዘናውሑ ናይ ቤተ ክርስቲያን ኣባላት ክንደይ እዮም ከምኡውን ካብቲ ናይ ምስልምና ሃይማኖት እውን ክንደይ ሸኻት ወይ ክንደይ ኢማማት እዮም ኣብ ፀግዒ ሃይለ ስላሴ ወጊኖም ንስቃይ ናይ ህዝቢ ኤርትራ ኣናዊሖም እንታይ ምክንያቶም ነይሩ ብኸመዮም ከምኡ ገይሮም እንታይ መበገሲኦም ነይሩ ነዚ ከተጽንዖ ክትፍትሾ በደል ስለ ዝኾነ ኣብ ትሕቲ ዝኾነ ይኹን ኩነታት ንሰብ ዝበደለ ሰብ ከም ዝጠፍእ ዝገበረ ሰብ ከም ዝስደድ ዝገበረ ሰብ ግቡእ መዓልታዊ ዕለታዊ ናብርኡ ከም ዘይገብር ዝገበረ ሰብ ንኽእሰር ምክንያት ዝኾነ ሰብ ህይወቱ ንኽሓልፍን ህይወቱ ንኽመዛበልን ምክንያት ዝገበረ ዝኾነ ይኹን ፍጡር ወይ ኣካል ኖ ክንብሎ ክንክእል ኣለና ስለዚ ንኣወል ስዒድ ከም ሰብ በተሓሳስብኡ እንተደኣ ደጋፊ ናይቲ ስርዓት ኮይኑ እቲ ስርዓት ዝድገፈሉ ምክንያት እንታይ እዩ ነዝን ከመይ ጌርካ ኢኻ ትድገፍ ምባሉ ቁኑዕ እዩ ብወገን ካብ ኢትዮጵያ ናብ ኤርትራ ከም ዝሰግር ዝተገብረ ሃይማኖታዊ ተጽዕኖ ካብ ኢትዮጵያ ከም ዝሰግር ዝተገብረ ናይ ምሕደራ ተጽዕኖ ካብ ኢትዮጵያ ከም ዝሰግር ዝተገብረ ወራር ዕንወት ግን ኖ ክንብሎ ከዓ ግቡእና እዩ ማለት እዩ ስለዚ ናይ ደጋፍን ተቃውሞን ደንበታት ፈሊኻ ነብሲ ወከፍ መዓልቲ ካብ ሓደ ወገን ንዝመፀት ክትቃወም ጽቡቕ ኣይመስለኒ ዝኾነ ዝሃንጾ ነገር እውን የለን እንታይ ካ ሃንጸልና ኽእል ኣወል ከምዚ ኢሉ ዘይኣወል ከምዚ ኢሉ ኢልካ ሆ ምባል ትርጉም ዘለዎ ኣይመስለኒ ንኤርትራ ዝሓይሽ እንታይ እዩ ሓደ ምንባብ ኣገዳሲ እዩ እንታይ እዮም ዝብሉ ቶም ጸሓፍትና ኢትዮጵያ እንታይ ተባሂሉ ብዛዕባ ኣባ ተክለ ሃይማኖት ኣብ ኢትዮጵያ ህዝቢ ኢትዮጵያ ከመይ ዝርዮም ህዝቢ ምሓራ ከመይ ይርዮም ህዝቢ ትግራይ ከመይ ዝርዮም ህዝቢ ኦሮሞ ከመይ ይርዮም ናይ ጆሞ ኬንያታ ናይ ኬንያ እንድሕር ከም ኣብነት ወሲድና እንግሊዛውያን ምስ መፁ ዝበሎ ንሕና መሬት ነይሩና ሃገርና ነይሩና እንግሊዛውያን ምስ መጽሓፍ ቅዱሶም መፅዮም መጽሓፍ ቅዱስ ሂቦምና ተቐቢልና ዓይንኹም ዓሞቱ ጸልዩ ኢሎምና ዓይንና ቋሕም ሰበልና ግን መጽሓፍ ቅዱስ ኣብ ኢድና መሬትና ግን ተወሲዱ ጸኒሕና ዝበሎ ስጋብ ሕጂ ኣብ ኣፍሪካ ኣብ ናይጄሪያ እውን ክንከይድ ንኽእል ኢና ኣብ ካልኦት ብእንግሊዝ ዝተገዝአ ሃገራት ዝመፀ ዕንወት ወይ እውን ናይ ባህሊ ናይ ሃይማኖት ናይ እምነታት ግጭት ኣዝዩ ዓብዩ ኣዝዩ ገጅፍ እዩ ስጋብ ሕጂ ድማ ትሕማሙ ኣብ ነፍሲ ወከፍ ሰዓት
ፖለቲካዊ መሳርሒ ኣብ ዝተደልዩ ግዜ ተላዒሉ ንህዝብታት መባእሲ ይኸውን ኣሎ ማለት እዩ ሃፀይ ምኒልክ እውን ንህዝቢ ኦሮሞ ከም መበደሊ ወይ መትሓዚ ዝተጠቀሙሉ እምነት ብምስፍሕፋሕ እዩ ንካህናት ብምልኣኽ እዮም ንኦሮሞ ወሪሮሞ ናቱ ፅልዋ ድማ ስጋብ ሕጂ ኣብ ህዝቢ ኦሮሞ ንሕና ብቋንቋና ኢና ስብከት ክንህብ ንደሊ ንሕና ኣምሓርኛ ኣይንድግፎን ኢና እዚ ንጉስ እዚ ከምዚ ገይሩ ቀቲሉና እዩ እናተባህለ ዝኸይድ ዘሎ ዋላ ሕጂ እውን ኣብዚ ኩናት ናይ ሰሜን ኢትዮጵያ መንጎ ህወሓትን ፌደራል መንግስትን ዝተገብረ ካህናት ንኩናት ክምርቑ ርኢናዮም ኢና ብዙሓት ካብ ወገን ኣምሓራን ካብ ወገን ትግራይን ኣብ ፖለቲካ ናይ ክልቲኦም ወገናት ኣትዮም ንኩናት ከተባብዑ ኣንጻር ሓደ ውድብ ወይ ኣንጻር ሓደ ወተሃደራዊ ዕጡቕ ነቲ ሓደ ደጊፎም ነቲ ሓደ ብምውጋዝ ክሳብ ካህን ንኩናት እንተዘይወፊሩ ኩናት ዕውት ኣይከውኒ ዝበሉ ካብ ወገን ኣምሓራ ነይሮም ካብ ወገን ትግራይ ድማ ብፍላይ ኣባ ሰረቐ ብርሃን ዝበሃሉ ሰብኣይ ንሕወሓት ደጊፎም ሆ ክብሉ ካብ ካህን ናይ ካህን ስራሕ ወፂኦም ዓለማዊ ነገራቶም ከካይዱ ዝረኣናዮም ነይሮም ስለዚ ኣባ ሰረቐ ብርሃን ዘይውቀሱሉ ምክንያት የለን እቶም ካልእ ካህን እውን ኣብ ክልል ኣምሓራ ዝነበሩ ዘይውቀሱሉ ዘይውገዝሉ ንህዝቢ ዘጥፍእ ንህፃናት ንደቂ ኣንስትዮ ንቆልዑ ሂወቶም ዘስእን ኩናት ከም ዝቃፀል ከም ዝባርዕ ስለ ዝገበሩ ወይ ከም ዝናዋሕ ወይ ስምዒት ተወሲኹ ከም ዝጋደል ስለ ዝገበሩ ክንቆፉ ግቡእ መስለኒ ስለዚ ዝኾነ ይኹን ኣካል ንህዝቢ ዝበደለ ሃገር ትካል ውልቀ ሰብ ወተሃደር ሲቪል ሃይማኖታዊ መራሒ ክንቀፍ ግድነት እዩ ብምንታይ ዕላማ ግን ንሓበራዊ ህይወት ንሰላማዊ ህይወት ንህንፀት ንህድኣት ብዝዓለመ መንገዲ ክኸውን ኣሎ ስለዚ ኣብ ማሕበራዊ ሚድያ ዝዘዋወር ዘሎ ናይ ድጋፍን ተቃውሞን ምክትዓት ብኸምዚ መነፅር ክትሓዝ ዘለዎ መስለኒ ከም ውልቀ ሰብ ዘለና ርእይቶ ንምክፋል እዚ ዝብል ዘለኹ ኣባ ተክለ ሃይማኖት እንታይ ይኩም እዩ ካብ ካልእ ህዝቢ ካብ ሸሓት ህዝቢ ካብ ሙሉእ ሃገር ንሓደ ንንጉስ ደጊፉ ህዝቢ ዘሳቀየ ኣባ ትድግፍሉ ምክንያት ኩሉ ክእል የብሉን ከምቲ ካልኦት ንቃወሞም መራሕቲ ዘይንደልዮም መራሕቲ ህዝቢ ቀቲሎም ንብሎም መራሕቲ ንህዝቢ ንምቕታል ቀሺ ዲሜጥሮስ ናይ ሃይለስላሴ ደጊፉ ህዝቢ ኤርትራ ከም ዝቕተል እንድሕር ገይሩ ክፅላእ ጥራይ ዘለዎ ኣባ ተክለ ሃይማኖት ንንጉሳዊ ስርዓት ናይ ኢትዮጵያ ደጊፉ እንተ ደኣ ህዝቢ ከም ዝብድል ህዝቢ ከም ዝቕተል ገይሩ ክውቀስን ክንቀፍን ጥራይ ዘለዎ ካልእ ቅዱስ ብፁእ ንህዝቢ ሓላይ ኣኸባሪ በቲ ዝተሓርዮ ሕርያ በቲ ዝተቐብኦ ቅብኢ ንህዝቢ ዘገልገለ ንህዝቢ ደው ዝበለ ሰብ ዘድሓነ ክንቀፍ ከሎ ግን ክሕመና ፅቡቅ እዩ ካብ ካህናት ንላዕሊ ኣብ መሰላት ናይ ሰብ ደው ዝበሉ ብዙሓት ሰባት ንርኢ ኣለና ዋላ ሓንቲ እውን እምነት የብሎምን ዝበሃሉ ክሳብ ሰብኣውነት እምበር ኣነ ሃይማኖት የብለይን ዝብሉ ሰባት ሰብ ከድሕኑ ካብ ባሕሪ ካብ መሬት ካብ ኩናት ካብ ጎደና ልዒሎም ሰብ ዝቕልቡ ዘድሕኑ ዝሕክሙ ሰባት ብዙሓት ኣለዉ ነዞም ሰባት እዚኦም ከደኣ እንታይ ኮይና ኢና ዘይንጣበቐሎም እንታይ ኮይና ኢና ድጋፍ ዘይንህቦም ክሽግሮም ከሎ ስለዚ ከምዚ ጥሩፍነት ወይ ፀግዒ ዝሓዘ ነገራት ገዲፍና የማን ፀጋም ላዕሊ ታሕቲ ዘርእየና ኣብ ማእከል ኮንካ ክትዋሳእ ምኽኣል ዝፅላእ ኣይመስለንን እዩ እምነት ናይ ውልቂ እዩ እምነትካ ውሽጥካ ትገብሮ መንፈሳዊ ጣዕናኻ ትሕልወሉ መወዳእታ ግን ስኻ ዲሕንካ ሰባት ከተድሕነሉ እምበር ሰባት ክፀርፈሉ ሰባት ከተናቆተሉ ፅልኢ ክትሰብከሉ ኣይኮነን ኣብዛ ኩነታት እናኸፍአ እናገደደ ዝኸይድ ዘሎ ዓለም ድማ ህድኣት ስኽነት ምንባብ ካብ በለካለ ዓካ ሪሒቕካ ብሩም ዝኾነ ኣዘራርባን ሩም ዝኾነ ኣተሓሳስባን ምኻድ እዩ ልዕሊ ኩሉ ድማ ኢሎሞ እናበልካ ጫፍ ሒዝካ ነገራት ምክዋስ ድማ ፅቡቅ ኣይመስለንን ጠቃሚ ኣይመስለንን እዚ ማሕበራዊ ሚድያ ንከምኡ ንምቁንጫል ፀግዒ ናይ ሓደ ንምሓዝ ዝግድድ ኩነታት ስለ ዘሎ ተገዲድና ንኣቱ ብዙሓት ሰባት ክንህሉ ንኽእል ኢና ግን ኣይጠቕመናን ስለ ዝኾነ ሎሚ ምናልባሽ እናስሓቕና ንብሎ ንኸውን ፅባሕ ግን
እናበኸና ንሳቀየሉ ኩነታት ክፈጥር ስለ ዝኽእል ነገራት ብህዳት ብልዝብ ብምስትውዓል ክንሕዞ ግቡእ መስለኒ ስለ ዝተኸታተልኩምኒ ኣዝየ የመስግን ኣብዚ ክዛዝም እየ ኣብ ዝቕፅል ስፍሕ ዝበለ ትሕዝቶ ዘድልዮ እንተ ደኣ ኮይኑ ካብ ግብረ መልስኹም ተበጊሰ ስፍሕ ዝበለ ትሕዝቶ ከቕርብ ክፍትን እየ እዚ ተስፋ ሪምና እዩ ተስፋ ሪምና ንዓኹም ይኸውን እዩ ዝበልዎ ዝተፈላለዩ ሓሳባት ንምድላው ዝቐርብ ትሕዝቶታት ዝሓዘ ቻነል እዩ ነዚ ቻነል እዚ ንምዕባይ ላይክ ሳብስክራይብ ከምኡውን ኮመንት ክትገብሩ ናብ ካልኦት ድማ ከተካፍልዎ ይዕድመኩም ኣብ ዘለናዮ ሰላም ጥዕና ህድኣት ስኽነት ከምኡውን ምምርማር ብስለት ምስ ሙሉእ ጥዕና ይሃበና ኣሜን ወድሓንኩም